ባና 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 ቲፒኤልኤፍ ማለት በንፋስ ላይ እንደተበተነ ዱቄት ማለት ነው። የበላ ኢትዮጵያ ህዝብ ጠላት አዛርቦ ትጋራ ላይ አዛርቦ በትግርኛ ናዛርቦ አመሬቱም አዛርቦ ትጋራ ላይ አዛርቦ ወርቀዲኖ ይንጎሚና ርስበተኖ አብግት የጪላ ማረኽናዮም አሻሓት ጅምላ አብትናይ ወርቀዲኖ ሰራዊት ትግራይ ርስበተኖ ስላለዮ አብ ወፍርስዮም ወፍርዓሉላ ብደምናይ ደቃ ትግራይ ስዒራ ኣብ ራያ ቀባዕ ልዋሓ ምላሽ ማረኸ ታንኪ ተኩሱ ክላሽ ኣብቲ ወልድያ ኣብቲ መርዮቶም ማእኸለም ኣትዩ ወይንሓመሶም ኣብቲ ውጫለ ኣምባሰል ደሴ ሰራዊት ትግራይ ዓወት ሓፈሰ ኣብቲ ከሚሴ ውግናይ ሸዋ እናደንከሮም ነዲስ ኣበባ ነቲ ፈካሪ ነቲ ሸላላይ ዳግም ቀበሮ ጅግና ተጋዳላይ ህዝቢ ትግራይ ተጋዳላይ ወያናይ ተጋዳላይ ሰዓራይ ተጋዳላይ አፍትናይ ወርቀዲኖ ሰራዊት ትግራይ ርስበተኖ ጽንዓት ጅግንነት ናይ ዲያስፖራ ኣንበልቢልዋ ነዛ ባንዴራ ሰራዊት ትግራይ ኣንበሳ ነብሪ ኣየር ሓምሽሹ ድፋዕ ሰባሪ ተተላዒሉ ፍጹም ዘይምላስ በስርሒቱ ኮሪዓ ኣነስ ኣብ ደብረ ታቦር ጎቦታት ጉና ከም ኣቦታትና ታሪኽ ደገምና ኣብቲ ናይ ጭፍራ ውዕሎ ሰዶማ ባዕሉ ፈኪሩ ባዕሉ ሓመማ ኣብቲ ናይ ሚለ ከምቲ ናይ ሰርዶ ሰራዊት ትግራይ ወይን ዓጸዶም ሰራዊት ትግራይ ዓጸዶም ወያናይ ዓጸዶም ተጋዳላይ ተዓወት ዋዕሮ ትግራይ ዘይዕጸፍ ቃልኪ ሰሞሪዶ ነስኽ ዘይብኪ ቆልዓ ትግራይ ጽኑዕ ቃል ኪዳኑ ኣሕፊርዎም ሎሞ መሲሉ ኣብ ማእኸል ሰግሊ ኣብቲ ናይ ማልቃ ሰራዊት ትግራይ ኣበሎም በቃ ሕደና የኽሱም ማርያም ደንገላት ኣብ መሬት ዓዶም ቀበሮም ሓያል ፈተና ክባ ወርቀዲኖ ርአዮ ጽንዓት ቶም ደቂ ሓንትኖ ስዒርናዮ ብዘይገለ መብረት ንጅግንነትና ዓለም መስከረ ሰራዊት ትግራይ ዓወት ዝልማዱ እናተወርወረ ሒዝዎም ከይዱ ኣዛረቦም ህዝቢ ትግራይ ኣዛረቦም ብትግርኛ ኣዛረቦም ተጋዳላይ ኣብ መሬቶም ኣዛረቦም ህዝቢ ትግራይ ኣብ ወልድያ ኣዛረቦም ብትግርኛ ኣብ ውጫለ ኣዛረቦም ተጋዳላይ ኣዛረቦም ህዝቢ ትግራይ ኣዛረቦም ብትግርኛ ኣዛረቦም ተጋዳላይ ኣብቲ ማርሳ ኣዛረቦም ህዝቢ ትግራይ ኣብቲ ደሴ ኣዛረቦም ብትግርኛ ኮምቦልቻ ኣዛረቦም ተጋዳላይ
መብረቅ ንጅግንነትና ዓለም መስከረ ሰራዊት ትግራይ ዓወት ልማዱ እናተወርወረ የሕዝብ ወከይ አዛረበም ሕዝብ ትግራይ አዛረበም በትግርኛውን አዛረበም ተጋዳላይ አዛረበም ኣብቲ ጭፍራ አዛረበም ሕዝብ ትግራይ አዛረበም ደብረ ታቦር አዛረበም በትግርኛውን አዛረበም ሁላተራራ አዛረበም ተጋዳላይ አዛረበም ሕዝብ ትግራይ አዛረበም በትግርኛውን አዛረበም ተጋዳላይ አዛረበም ዲያስፖራ አዛረበም ሕዝብ ትግራይ አዛረበም አዲስ አበባ አዛረበም በትግርኛውን አዛረበም አዲስ አበባ አዛረበም ተጋዳላይ አዛረበም ትክልፍ አይቻልም። በጣም ዩኒክ ኃይል ነው። ጀግንነቱ በዓለም ላይ የሌለ ነው። አዛረበም ሕዝብ ትግራይ አዛረበም በትግርኛውን አዛረበም ተጋዳላይ አዛረበም ዲያስፖራ አዛረበም